سلام ህፃናት ከመይ ቀኒኹም ሕጂ ኸ እግዚኣብሔር ኣምላኽ ምስ ሰብ ሕብረት ክህልዎ ፍቕሪ ክህልዎ ከም ዝፈጠሮም ክንመሃር ኢና ኣምላኽ ፍቕሪ እዩ እስኪ ክደግምዋ ከምዛ ቃል ምሳይ ህፃናት ኣምላኽ ፍቕሪ እዩ ንፉዓት እስኪ ድገምዋ ሳልሳይ ኣምላኽ ፍቕሪ እዩ ከይትርስዕዋ ኣብ መጨረሻ ክሓተኩም እየ ኣምላኽ እንታይ እዩ ፍቕሪ እዩ ሃራይ ኣምላኽ ንኩሉ ኣብ ዓለም ዘሎ ከም ዝፈጠሮ ተማሂርና ነርና ሓቀይ ዶ ማለት ኣምላኽ ንኩሉ ኣብዚ ትሪእዎ ዘለኹም ሰማይ ምድሪ ኣግራብ ኩለን ዞም እንስሳታት ኣብዚ ዘለዉ ማለት ኣንበሳ ኣብዚ ኣሎ ነብሪ ኣብዚ ኣሎ ሓርገፅ ኣብዚ ኣሎ ጉማሬ ኣብዚ ንህለ ኩለን ዘን ማይ ደርሆ ጭቃዊት ማንቲለ ኸ በዚ ድሕሪ ነበርላ ትሪእዋ ኣለኹም ማንቲለ ሓርማዝ ካ በዚ ድሕሪት ኣሎ ሓርማዝ ዘራፍ ንኩሉ እንስሳታት ንኣዳም ንሄዋን ከዓ ፈጢርዎም ኩላቶም ብሓንሳብ ፍቕሪ ይነብሩ ነይሮም ኣይበኣሱ ሓቂዶ ዋው ኣይገርመኩምን ህፃናት ኣንበሳ ነብርን ንማንቲለ ደይበልዕዋ ጉማሬን ሓርገፅን ከዓ ዘይበኣሱ ነዘን ማይ ደርሆ ከዓ ደይበልዕወን ኣይገርመኩምን ኣንበሳ ነብሪ ንሰባት ከዓ ዘይነኽስዎም ስለምንታይ እዩ ምክንያቱ ኣብ ልቦም ፍቕሪ ስለ ዝነበረ እስከ ድገምዋ እንታይ ኢለኩም ኣብ ልቦም እንታይ ኣሎ ፍቕሪ ብራቦታት ሕጂ ፍቕሪ ስለ ዝነበረ ኣብ ልቦም ኣይበኣሱን እዮም ነይሮም ኩላቶም ብፍቕሪ ብሓንሳብ ይነብሩ ነይሮም እዚ ማለት ኣምላኽ ምስኦም ይነብር ስለ ዝነበረ ኩሉ ግዜ ኣምላኽ ምስ ኣዳም ሄዋን ይዕልል ነይሩ ሓቀይ ዶ ኣምላኽ ትሪእዎ ኣለኹም ኣሎ ድዩ ምስኦም ሓቀይ ብዓይኒ ንረአ ድዩ የለን ኣብዚ ብድሕሪኦም ኣነ ኣይርአን ኣሎ ትሪእዎ ኣለኹም በዚ ድሕሪት ሓርማዝ ኣሎ ሓቀይ በዚ ድሕሪት ከዓኒ ጥቓ ሰማይ ከዓኒ ዘራፍ ኣሎ ሓንቲ ወይ እንታይ ሓይተኩም ነይረ ከይትርስዕዋ ኢለኩም ነይረ ምሽ ኣምላኽ እንታይ ኢለኩም ነይረ ኣምላኽ ፍቕሪ እዩ ብራቦታት ሪኢኹም ወደይ ኣድጊ ከዓ በዝላ ህበይ ከትሪእዋ ኣለኹም በዚ ኣብ ገረብ ተሰቒላ ኣላ ሕጂ ኣምላኽ ፍቕሪ ስለ ዝኾነ ኩላቶም ከዓ እንታይ ኮይኖም ደይበኣሱ ኢለኩም ኣብ ልቦም እንታይ ስለ ዘሎ ፍቕሪ ብራቦታት ህፃናት ንፉዓት ስለዚ ኣብ ልቦም ኣምላኽ ነይሩ ማለት እዩ ምክንያቱ ኣምላኽ ፍቕሪ እዩ ኢልና ኣለና ኣምላኽ ፍቕሪ ስለ ዝኾነ ኣብ ኣዳምን ሂዋንን ኣብ ልቦም ፍቕሪ ነይሩ ኣምላኽ ንኣዳም ንሄዋን ኣብ ልቦም ፍቕሪ ይምህሮም ከይበኣሱ ከይፃልኡ ይምህሮም ነይሩ ኣዳምን ሂዋን ከዓኒ ነቶም ኩሎም እንስሳታት ንኣብነት ኣንበሳ ንኣድጊ ከይበልዓ ሓርማዝ ብበጊዕ ከይሃርማ እንታይ ገብሩ ነይሮም ኩላቶም ይመሃሃሩ ነይሮም ነንሕዶ ኣረዶ ህፃናት ስለዚ እግዚኣብሔር ምስኦም ብፍቕሪ ይነብር ነይሩ ኢሉ መፅሓፍ ቅዱስ ቃል ኣምላኽ ዝምህረና ህፃናት ኣብ ዝቕፅል ታሪክ መፅሓፍ ቅዱስ ካልእ መዓልቲ ሒዘልኩም ክመፅእ እየ ቻው ከይትርስዕዋ ጊ እንታይ ኢለ ሓይተኩም ነይረ ኣምላኽ እንታይ እዩ ኣምላኽ እስኪ ፍቕሪ እዩ ብራቮታት ቻው ህፃናት